ሕራይ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብ ግዜ ክውድእ ደሓን። ክብሪ ንኣምላኽ። ሎማቐነ ኣብ መገሻ የቐንየ። ጌሽና ነርና ምስ ስድራ ቤትና ማለት እዩ። እግዚኣብሔር ይመስገን። ኣብ ኣምስተርዳም ሆላንድ ኢና ቀኒና። ናይ ወዲ ሓወቦይ መርዓ ነይሩ። እግዚኣብሔር ዝተመስገነ ይኹን። ካብዚ ጸልየ ከይደ፣ ክብሪ ንኣምላኽ። ክጽሊ ከለኹ ኸዓ እግዚኣብሔር ንሆላንድ ብጽሓዮም፣ ንስድራ ቤተይ እውን ብጽሓዮም እንዳበልኩ እየ ከይደ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ከይድና ብሰላም ከይድና፣ ብሰላም ድማ ኣብኡ በጺሕና። እቲ መርዓ ናይ ኦርቶዶክስ እዩ ነይሩ። ኦርቶዶክስ እዮም ነይሮም። ኦርቶዶክስ ግን ቅድም ናይ ኦርቶዶክስ ክዛረብ፣ ኦርቶዶክስ ግን ከምቲ ናይ ቀደም ትፈልጦም ኦርቶዶክስ ኣይኮኑ ዘለዉ። ሕጂ ክትፈልጡ ምንታይ? ሕጂ ኦርቶዶክስ፣ ሰይጣን ሜልኡ ቀይሩ እዩ። ጥበቡ ቀይሩ። ንሕና ንፈልጥ ኦርቶዶክስ ግእዝ ጥራይ እዮም ዝምህሩ ንብል። ሕጂ ዘለዉ ኦርቶዶክስ መንእሰይ ኦርቶዶክስ እዮም። ከምዚ ከማና እዮም። እግዚኣብሔር ዝተመስገነ ይኹን። ከምዚ ከማና ክብል ከለኹ ሰይጣን እንታይ ገይርዎ መስለኩም? ከፋፊልዎም። እንዳ ማርያም ባዕሎም ነብሶም ዝኸኣሉ መንእሰያት ኣለዎም። እንዳ ሚካኤል፣ ሕራይ፣ እንዳ ሚካኤል፣ እንዳ ኣቡነ ተኽለ፣ ብምሉኦም እዚኦም ተሪኹሞም ከዓ መንእሰያት እዮም። ኣዲኦም ንኩሎም ከዓ ማርያም እያ። ናይ ማርያም እዮም ኩሎም። ሰብ ማርያም፣ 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 በቃ ማዕረ ኣምላኽ እዮም ሰሪዖማ ማርያም። እግዚኣብሔር ተመስገነ ይኹን። ሕራይ፣ ብኸምዚ ነገር ክትሪኦም ከለኻ ክሳዕ ይሰብኩ እዮም። ሰቢኾም ክንደይ ስድራ ቤታት ኣታሊሎም ኣለዉ። ምስኦም ከዓ መናፍስቲ ኣለዎም። ገሊኦም ኣይትፈልጦምን ኢኻ፣ እቶም ዲያቆናት። ሰብ ብጣዕሚ እዩ ዝኣቱ ናብኦም። ብሓፂሩ ስድራ ቤቶም ይሰብክዎም። ብዙሓት ስድራ ቤት ኣቢሎም ኣለዉ። ኣነ እውን ካብ ስድራ ቤተ ገለ ዝጠፍኡኒ ኣለዉ። ስለ ዝጠፍኡኒ፣ ስለዚ እታ ዘመርዓ ናይ መርዓት እውን ከምኡ እያ። ጠፊኣ። እግዚኣብሔር ይመስገን ጠፊኣ ትብል። እዚ ኤፍሬም ትብልዎ ዘለኹም ትፈልጦ ዲኹም? ኤፍሬም ኮሎግዛይ እዩ ተወሊዱ ኢየሱስ ክርስቶስ ዝብል፣ ኣዳምን ሄዋን ካብ ኮሎግዛይ መፂኦም ዝብል ኣሎ። ምሽ ሓደ ናይ ቲቪ ሰብ ንሱ ብዙሓት ሰባት ናብ ናቱ ማሕበር የእቱ ኣሎ ብብዙሕ መገዲ። ብዝኾነ መንገዲ ግን እንታይ ክብል ደልየ፣ ንሕና ወንጌል ደቂስና ኢና ዘለና፣ ወንጌል ክንሰብኽ ኣለና። ስድራ ቤትና እውን ክንሰብከሎም ኣለና። ክሳብ እዚኣ ትኣኽለኒ። ሃሌሉያ። ብጣዕሚ እቲ ነገር ያ ናይ ሆላንድ ዘሎ ኦርቶዶክስ ብጣዕሚ እቶም ኣብኡ ዘሎ መንእሰያት ዳርጋ ኦርቶዶክስ እዮም ብምሎም ክትብሎም ትኽእል ኢኻ። እግዚኣብሔር ተመስገን። ኣብ ብዙሓት ኣመንቲ ኣይረኸብኩን ማለት እዩ። ኣለዉ እንዲዮም ግን ዓብሊሎም ኣለዉ። ስለዚ ንሕና ብወንጌል ክንድቅስ የብልናን። ይሰብኩ እዮም ከዓ ማርያም ተድሕን እያ፣ ከምዚ እያ፣ ከምዚ እዮም ዝብሉ። ስለዚ እግዚኣብሔር ይመስገን ናብቲ ናቶም ከእትዉኻ ብዙሕ ይፅዕሩ። ገሪምና ንሕና ኢና ከምኡ ንገብር እምበር እሶም ከምኡ ኣይገብሩን ነይሮም። ስለዚ እቶም ዓበይቲ ናይ ቀደም ኦርቶዶክስ ኣይኮኑ ዘለዉ መንእሰያት እዮም ዘለዉ። ስለዚ ቤተክርስትያንና ደቂሳ ኣላ። ቤተክርስትያን ማለት ማሕበር ኩላ እዛ ኣብዚ ምድሪ ዘላ ናይ ኣመንቲ ማሕበር ማለት እዩ። ደቂሳ ኣላ፣ ክንነቅሕ ኣለና። መታን ክንነቅሕ እዛረብ ዘለኹ ካልእ ምስክርነት እንድሕር ነይሩ ኮይኑ፣ ኣነ ወንጌል ክምስክር ኣብ ማእከሎም ኣይከኣልኩን። ንሶም እዮም በቃ ክሰብኩኻ ዝደልዩ። ስለዚ ኣይቅበሉኻን እዮም። ግን ቃል ኣምላኽ እንታይ ዝብል? ነቲ ዝሓትኹም ምላሽ መታን መልሲ ክትቡ ዝተዳለኹም ኩኑ ትብል ቃል ሒዘ እየ ከይደ። እንተለኺፎምኒ ኣይገድፎም እየ ኢለ። እግዚኣብሔር ይመስገን። ዝለኸፉኒ ነይሮም መስኪረሎም ከዓ እግዚኣብሔር ዝተመስገን ይኹን። ዳሕራይ ወዲ ሓፍተይ ኣብዚ ነይሩ መፂኡ ነይሩ፣ ገሊኹም ትፈልጡ ኢኹም። ኣብዚ ጎይታ ቀቢልናዮ ማለት እዩ። ንዓዲ እንግሊዝ ኣትዩ እሱ ፅቡቕ ኣሎ። ዋላ ሕጂ እውን ምስ መፀ ከማን ብጣዕሚ ፅቡቕ ኣሎ፣ ፀኒዑ ቃል ኣምላኽ። እግዚኣብሔር ዝተመስገን ይኹን። ግን ንሓዉ ይሰብከሉ ስለ ዝነበረ እግዚኣብሔር ዝተመስገን፣ ሓዉ ከዓ ልቡ ተዳልዩ ፀኒዑ ንሱ ጎይታ ተቐቢሉ ሓንቲ ነፍሲ ረኺበ ማለት እዩ። እግዚኣብሔር ይመስገን። ስለዚ ሓንቲ ነፍሲ ኣበይ ትርከብ? ሃሌሉያ። ኣይትርከብን እያ። እግዚኣብሔር ዝተመስገን ይኹን። በዚ ምኽንያት እዚ እግዚኣብሔር ብሰላም ከይድና ብሰላም ተመሊስና። እግዚኣብሔር ዝተመስገን ይኹን። ናብቲ ቃል ኣምላኽ ክኣትየ። ሃሌሉያ። ሕራይ፣ ኣብ ሎማዓንቲ ዘካፍለኩም ካብ ኣንባቆም ምዕራፍ 2 ጥቕሲ 4 እያ። እግዚኣብሔር ዝተመስገነ ይኹን። እታ ቃል ከዓ ጻድቕ ግና ብእምነት ይነብር ትብል እያ። እግዚኣብሔር ዝተመስገነ ይኹን። ጻድቕ ግና ብእምነት ይነብር። ሃሌሉያ። ጻድቕ ግና ብእምነት ይነብር። ሕጂ እቲ ትርጉም ናይ መጽሓፍ ቅዱስ ዝተፈላለየ ዓይነት ትርጉም እንድዩ ዝህቦ፣ ግን ሓደ ሓሳብ እዩ። ሓደ ሓሳብ እዩ። ኣነ ሕጂ እታ ዝወሰድኩዋ ካብ ናይ ኣምሓርኛ እየ ወሲደ። ሓደ ሓደ ግዜ እቲ ናይ ኣምሓርኛ ናይ እንግሊዝ ኩሉ ነናቱ ቃላት ይህብ እዩ። ግን ንዓይ እታ ዝጠዓመት ኣብዛ ናይ ኣምሓርኛ ኮይና ረኺበያ። ንኣብነት ኣብቲ ናይ እቲ ቃላት ይፈላለዩ። ሕጂ መጽሓፍ ቅዱስ ጽቡቅ ጌርና ክንሪኦ ጽቡቅ እዩ። ግን ሓደ ሓሳብ እዩ ዝህበካ። ኣብቲ ናይ ትግርኛ ኣብ ዕንባቆም 4:2 ከምዚኣ ትብል፣ ጻድቅ ግና ብእምነቱ ይነብር እያ ትብል። ኣብዚ ናይ ኣምሓርኛ ድማ እነሆ ነፍሱ ኮርታለች ይብል። ኮርታለች፣ በውስጡም ቅን አይደለችም፣ ጻድቅ ግን በእምነቱ በሕይወት ይኖራል እያ ትብል። ሕጂ እቲ ትርጉም ናይቲ መጽሓፍ ቅዱስ እንድሕር ኣረኣኢኻ እቲ ሓሳብ ሓደ እንድዩ፣ ግን እቲ ገሊኡ ዝምችኣካ ኣሎ፣ ገሊኡ ኸዓ እቲ ቃላት። ስለዚ ኣብ ከምዚ ግን እቲ መጽሓፍ ቅዱስ ሓደ እዩ እቲ ቃላቱ። እግዚኣብሔር ዝተመስገነ ይኹን። ሎማዓንቲ እግዚኣብሔር ዝሃበኒ ቃል እዚኣ እያ። ጻድቅ ግና ብእምነቱ ብህይወት ይነብር ትብል እያ። ሃሌሉያ። እዚኣ ቃል እዚኣ ኸዓ ካብ ዘገርመኩም ጎይታ ይህብኒ፣ ዳይሬክትሊ ይህብኒ። ሃሌሉያ። ክህበኒ ከሎ፣ ሃሌሉያ፣ ብቋንቋ እንዳጸለኹ ይኸይድ ነይረ። ኣብ ጎደናታት እዩ እንዳጸለኹ ይኸይድ ነይረ። ብቋንቋ እንዳጸለኹ ክኸይድ ከለኹ እዚኣ ቃል እዚኣ ሂብኒ። ኮፍ ኣቢሉለይ። እግዚኣብሔር ክዛረበካ ንኹላህና ቃል ይህበና እዩ። ንሕና ስለ ዘይነስተውዕልና እምበር እንታይ ማለት እዩ ኢልና ምልስ ኢልና ነቲ ቃል እንድሕር ርኢናዮ እግዚኣብሔር ልብኻ ትንክፍ የብለካ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ጻድቅ ግና ብእምነቱ ብህይወት ይነብር ትብል እያ። ጻድቅ ግና ብእምነት ይነብር። ሃሌሉያ። ሓደ እዩ እቲ ቃል። ሃሌሉያ። ስለዚ እንታይ ማለት እዩ? እግዚኣብሔር ዝተመስገነ ይኹን። እቲ ኣርእስተይ ህይወት ኣብ ግዜ ፈተና ዝብል እዩ። ህይወት ኣብ ግዜ ፈተና። ሃሌሉያ። ህይወት ኣብ ግዜ ፈተና፣ ክርስትና ኣብ ግዜ ፈተና። ሃሌሉያ። ንጥቓኹም ዘሎ እስከ ህይወት ከመይ ኣላ እስከ በልዎ። ሃሌሉያ። ህይወት ከመይ ኣላ እስከ በልዎ። ሃሌሉያ። ላይፍ ከመይ ኣሎ? ህይወት ከመይ ኣሎ በልዎ። ሃሌሉያ። ናይ እምነት ህይወት ከመይ ኣሎ በልዎ። ሃሌሉያ። ናይ እምነት ህይወት ከመይ ኣሎ? ምችኣካ ኣሎ ዶ በልዎ። ሃሌሉያ። ናይ እምነት ህይወት ይምችኣኪ ኣሎ ዶ በልዋ ንሓፍትኹም። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። ሃሌሉያ። እግዚኣብሔር ዝተመስገነ ይኹን። ኣብዚ ቃል እዚ ክንርኢ ከለና፣ ሃሌሉያ፣ ጻድቅ ግና ብእምነቱ ብህይወት ይነብር። ሃሌሉያ። ኣንባቆም ነዛ ቃል እዚኣ ክዛረብ ከሎ ብዛዕባ ህይወት እዩ ዝዛረብ ዘሎ። ኣንባቆም ንባዕሉ ኣብ ዘይቅኑዕ ኩነታት እዩ ነይሩ። ማለት ብዓይኒ እግዚኣብሔር እየ ዝብል ዘለኹ። ብዓይኒ እግዚኣብሔር፣ ብዓይኒ ሰብ ክትሪኦ ከለኻ እሞ እዚ ነገር ከቢድዎ እንድዩ፣ ሸጊርዎ እንድዩ፣ ጨኒቕዎ እንድዩ ክትብል ትኽእል ኢኻ። ሃሌሉያ። ኣንባቆም ግን ሃሌሉያ ብዙሕ ጸበባታት ስኢሉ በቃ ከምዚ ዓቐኑ ዝሓለፈ ምሽ ማይ ይወቅዕ ይወቅዕ ምሽ ነቲ ገዛ እንዳመልኦ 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 መጽእ ነቲ ገዛ እውን ክውሕጦ ይኽእል እዩ። ከምዚ ናይ ዘበን ኖህ ማለት እዩ። ሓደ ሓደ ግዜ መገዲ ኣምላኽ ክትሪኦ ከለኻ ትደናገር ኢኻ። እዋ እንታይ ደኣሉ እዚ ጻድቕ ተደቂሱስ ረሲእ ሓጢኣተኛ ልዕል ክብል ክቐንዖ ክሰልጦ ክጥዕሞ። እዚ ሕጂ ምስ ኣእምሮኻ ይራኸብ። እንታይ ደኣ እምነትካ እውን የጠራጥረካ እዩ። ኣንባቆም ነታ ህይወቱ ስለ ዝረኣያ እዩ ከም ዝብል ዘሎ። ነፍሱ ኣብ ቅንዕቲ ኩነታት ኣይነበረትን ይብል ኣሎ። ነፍሱ ይዛረብ ዘሎ። ኖ ተነፊሓ ነይራ። ኣነ ኣነ እዩ ዝብል ነይሩ። ኣነ እኮ ናይ ኣምላኽ ሰብ እየ፣ ኣነ እኮ ነቢ እኮ እየ እዩ ዝብል ነይሩ። ድሓር ግን መንፈስ ቅዱስ ምስ ኣረድኦ ግን እዋ እንዳኣመንካ ምንባር እያ ዘይፈልጦ ነገር እባ ኣሎ ኢሉ ሽዑ። ሃሌሉያ። ጻድቅ ግና ብእምነቱ ብህይወት ይነብር። ሃሌሉያ። እዚ ማለት እንታይ ማለት እዩ? እግዚኣብሔር ዝተመስገነ እንተ ኢልና ኣብ ካልእ ጽሑፍካ ናይ ጻድቅ መከራ ብዙሕ ኢልዎ ኣሎ። እግዚኣብሔር ግን ካብ ኩሉ የናግፎ ኢሉ ኣሎ። ሃሌሉያ። ጻድቅ ብመከራ ይሓልፍ እዩ ክትፈልጡ። ጻድቅ ብሩባሩባ ድነሞት ይኸይድ እዩ። ሃሌሉያ። ቃል ኣምላኽ ከምኡ ኣይብለናን እዩ። ጻድቅ መዓርን ጸባን ወሓይዝን ተእቱ ሃገር ኣላትካ፣ ለምለም እዩ ጎደናታትካ፣ ተሓጎስ፣ ዕልል በል ኣይብልን እዩ ቃል እግዚኣብሔር። ዕልል በል እዩ። ኩነታት ኣሎ፣ መከራ ኣሎ፣ ዝናብ ኣሎ፣ ቀልጢፍካ ገዛኻ እቶ ይብለካ እዩ፣ ውሕጅ ከይመጸ ከሎ። እግዚኣብሔር ዝተመስገነ ይኹን። ጻድቅ ግና ብእምነቱ ብህይወት ይነብር ክብል ከሎ እንታይ ማለት እዩ? ናይ ጻድቅ መከራ ኸዓ ብዙሕ እዩ። ኣምላኽ ካብ ኩሉ የናግፎ ኢሉ። ሃሌሉያ። ጻድቅ ኢኹም። ሃሌሉያ። እስከ እስኻ ጻድቅ ኢኻ እስከ በሎ። እቲ ምሳኹም ዘሎ ንዓኻ እዩ ዝዛረበካ ዘሎ እግዚኣብሔር በሎ። ንዓኺ እዩ ዝዛረበኪ ዘሎ እስከ በሎ። ሃሌሉያ። ንጻድቃናት እዩ ዝዛረብ ዘሎ። ሃሌሉያ። ጻድቅ ኢልዎ ኣሎ። ሃሌሉያ። ጻድቅ፣ ሃሌሉያ፣ ብእምነቱ ብህይወት ይነብር። ሃሌሉያ። ብእምነቱ ብህይወት ይነብር ክትብል ከላ እዛ ቃል እዚኣ ቀልጢፍካ ክትሪኣ ከለኻ ብዙሕ ኣይትርድኣካን እያ። ግን ሃሌሉያ፣ ብዘይ ምእማን ምጥፋእ ከም ዘሎ ከዓ ፍሉጥ እዩ። ብዘይ ምእማን ሞት ከም ዘሎ፣ ብዘይ ምእማን ሕማም ከም ዘሎ፣ ብዘይ ምእማን ጥፍኣት ከም ዘሎ፣ ብዘይ ምእማን ብጸላኢ ተዓቢልካ ክትነብር ምኽኣል ከም ዘሎ ቃል እግዚኣብሔር። ሃሌሉያ። ቃል እግዚኣብሔር እንታይ ይብለና? ኣብ ዕብራውያን እንተ ደኣ ርኢናዮ፣ ዋላ እውን ናብቲ ዘኍልቁ እንድሕር ርኢናዮ፣ ብሰሪ ዘይምእማኖም እታ ሃገር ኣይኣተዋን ድብል ኣሎ። ብሰሪ ዘይምእማኖም። ጎይታ እውን ኣብ ሓደ ቦታ ሓይሊ እንዳገበረ ሕሙማት እንዳሓወየ ከሎ፣ ብሰሪ ዘይምእማኖም ብጀካ ንውሑዳት ሕሙማት ኣይፈወሰን ይብል። ብሰሪ ዘይምእማን። እቲ ጋሻ ዛጌራ ናይቲ ንጉስ ዝነበረ ኸዓ፣ እቲ ነቢ ኤልሳዕ ክዛረብ ከሎ፣ ጽባሕ ሓንቲ፣ ኣብቲ ግዜ ጥሜት እዩ ነይሩ። ጽባሕ ሓንቲ ርብዒት ሓርጭ ብ1 ሳንቲም ክሽየጥ እያ ኢሉ እቲ ነቢ ኣውጁ። መሳኹቲ ሰማይ እግዚኣብሔር ተዝኸፍት ከምኡ ኣይኮነን፣ ኣይምኾነን ኢሉ። ሽዓ ኢሉ፣ ክትሪኦ ኢኻ ግን ኣይክትበልዕን ኢኻ ኢሉ። ብዘይምእማን ምጥፋእ ከም ዘሎ እዩ ቃል እግዚኣብሔር ዝነግረና። ብዘይምእማን። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ሃሌሉያ። ሓንቲ ናይ ኣምላኽ ሰብ ካትሪን ኩልማን ብዛዕባ ምስክርነታ ይሰምዕ ነይረስ፣ ናብቲ መድረኽ ክድይብ ከላ፣ ከምዚ ሕጂ ኣነ ዝሰብኮ ዘለኹ ወይ ድማ ናይ ኣምላኽ ሰባት ኣብ መድረኽ ኮይኖም፣ ወላ ሓንቲ ናብቲ መድረኽ ክድይብ ከላ፣ ሓደ ሓደ ግዜ መንፈስ እግዚኣብሔር ኣብ ውሽጥኻ መሊእኻ ኢኻ ትኣቱ። በቃ ወላ ሓደ ነገር ኣይስምዓን እዩ ክትኣቱ ከላ። ወላ ሓደ በቃ። ግን ንሳ ሓንቲ ቃል እያ ትዛረብ፣ "ይኣምን ኣለኹ፣ ይኣምን ኣለኹ።" ንውሽጣ እያ ከምኡ ትብሎ ዘላ፣ መንፈስ ቅዱስ እያ ከምኡ ትብሎ ዘላ፣ ንጎይታ እያ ከምኡ ትብሎ ዘላ፣ "ይኣምን ኣለኹ፣ ይኣምን ኣለኹ" እንዳበለት ክትኣቱ ከላ፣ ንሳ ቁሩብ ትዝምር፣ ሰባት ይፍወሱ። ሰባት ይናገፉ፣ ሰባት ይበኽዩ፣ ሰባት ይትንከፉ። ይኣምን ኣለኹ ጥራይ እያ ትብል። ሃሌሉያ። ስለዚ ጻድቅ ግና ብእምነቱ ብህይወት ይነብር ክብል ከሎ፣ ሃሌሉያ፣ ጻድቅ እንዳኣመነ እዩ ዝነብር። ኩነታት ኣጋጢሙካ እንታይ ደኣ ኣሎ እግዚኣብሔር ምሙጋት ከም ኣንባቆም ኣይኮነ። ኣንባቆም እኮ እዛ ቃል እዚኣ ንነፍሱ ይዛረባ ዘሎ። ነፍሱ ተነፊሓ ኣላ ቅኑዕ ኣይኮነን ዘሎ ኣንባቆም ካይ ዝብል ዘሎ። ኣንባቆም ይኣምን የለን እዩ ዝደሎ። ለካስ እንዳኣመንካ ኢኻ ትኸይድ። ኣብቲ ታሕቲ እውን ምዕራፍ 3 እውን ጽሒፉ ኣሎ። ዋላ ኩሉ ነገር ኣይስለጥ ብኣምላኸይ ይሕጎስ እዩ። ርእይዎ እቲ ኩነታት። ምስ ኣምላኽ እንዳተኸራኸርካ ምንባር ኣየዋጽን ይብሉኻ። ከም በሎ እስከ፣ ምስ ኣምላኽ እንዳተኸራኸርካ ኣየዋጽን በሎ እስከ። ምእማን ጥራይ እዩ ዘዋጽኣካ በልዎ። ሃሌሉያ። እንዳኣመንካ ክትነብር ከለኻ ኢኻ ብህይወት ክትነብር እስከ በልዎ። ሃሌሉያ። ሃሌሉያ። ጻድቅ ግና ብእምነቱ ብህይወት ይነብር። ሃሌሉያ። ክትኣምን ከለኻ ነገራት እንታይ ከም ዝኾኑ ኣይትፈልጦን ኢኻ። ጽባሕ እንታይ ከም ዝኾነ ኣይትፈልጥን ኢኻ። ናይ ሎማዓንቲ ርኢኻ ኣይትዛረብ። ሃሌሉያ። ኣነ ኣይፈልጥን ብኸመይ ኩነታት ንሓልፍ ኣለና ኩላህና። ኣነ ናይ ነፍሰይ ገዛእ ርእሰይ ጥራይ ዝፈልጥ። ብኸመይ ትሓልፍ ኣለኻ ኣነ ኣይፈልጥን እስከ በሎ እቲ ምሳኹም ዘሎ። ብኸመይ ትሓልፊ ኣለኺ በልዋ። ብኸመይ ትሓልፊ ኣለኺ ኣይፈልጥን እየ በልዋ። ግን ጻድቅ ግና ብእምነቱ ብህይወት ይነብር በልዎ እስኮ። ሃሌሉያ። እንዳኣመንኪ ኢኺ ክትነብሪ ዘለኪ፣ እንዳኣመንካ ኢኻ ክትነብር ዘለካ በልዎ እስኮ። እግዚኣብሔር ዝተመስገነ ይኹን። ሃሌሉያ። እንዳኣመንና ኢና ምስ ኣምላኽ ምክርኻር። ኩነታት ተቐይሮም እንታይ ደኣ ከምዚ ኮይኑ ኣምላኽ ከምዚ ኣንባቆም ዝበሎ እንታይ ኢሉ? እግዚኣብሔር ጻድቅ ክዕመጽ ከመይ እዩ እዚ ነገር? ንስኻ የለኻን ዲኻ? እስከ ንዛረብ ኣነ ንስኻ ንማጎት እኳ ኢልዎ። ዋ፣ እግዚኣብሔር ኣብ ዝፋኑ ኣብ ክብሩ እንዳተመለኸ እንዳሰገዱ መላእክት ዋይ ዋላ ኩሉ ይትረፍ ኢሉ ሽዑ። ኩሉ ይትረፈኒ ዋላ ኢሉ፣ እስኻ ጥራይ ኣይትኺደኒ ኢሉ። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። ጻድቅ ግና ብእምነቱ ብህይወት ይነብር ይብል ኣሎ ቃል እግዚኣብሔር። እግዚኣብሔር ዝተመስገነ ይኹን። ብዛዕባ እምነት እንድሕር ኮይኑ ኣነ ሎማዓንቲ ሕጂ ጥቕሲ ብዙሕ ኣየንብበልኩምን እየ። እስኻትኩም ስለ ትፈልጥዎ ስቕ ኢለ እንዳሰገርኩ ክሓልፍ እየ። ኣንብበለይ ኣይብልን እየ። እግዚኣብሔር ዝተመስገነ ይኹን። ኣብ ዘዳግም 32፣ ምዕራፍ 4 ክዛረብ እንከሎ እግዚኣብሔር መገድታቱ ሃሌሉያ ፍርዲ እዩ፣ ሃሌሉያ ኢሉ ኣሎ። መገድታቱ ኸዓ ኢሉ ሃሌሉያ ጽድቂ ኢሉ ኣሎ። ንሃሌሉያ ናይ እምነት ኣምላኽ፣ ኣምላኽ ቅንዕናን ጽድቅን ኢሉ ኣሎ። ሃሌሉያ መገዲ እግዚኣብሔር እንታይ ኢሉ ኣሎ? ፍርዲ ኢሉ ኣሎ። ቅኑዕ ኣምላኽ እዩ። ኣብ ኩነታት ዝፈርድ ኣምላኽ እዩ። ናይ ጽድቂ ኣምላኽ እዩ ኸዓ። ዘይጽድቂ ነገር እንድሕር እዩ፣ እኩይ ንምርኣይ የዒንቱ ጽሩያት እየን። ስለዚ እግዚኣብሔር ኣምላኽ ጽድቂ እዩ። ስለዚ ድሕሪኡ ኣነ ግን ደልየ ዘለኹ ኣምላኽ እምነት እዩ ትብል እየ ደልየ። መገዱ እምነት እዩ። ብዘይ እምነት ወላ ሓደ ሰብ ክረኽቦ ኣይክእልን እዩ ጎይታ። ከምቲ ኣብ ቃል ኣምላኽ ዝብለና ዘሎ ብዘይ እምነት ጽድቂ የለን። ብዘይ እምነት ጽድቂ የለን። ምኽንያቱ እንታይ ኢሉ ኣሎ? ሰብ ብኣፉ ኣሚኑ ይድሕን፣ ብልቡ ኣሚኑ ይጸድቕ። ስለዚ ንሕና ብኣፍና ኣሚንና፣ ብልብና ኣሚንና ኢና ጸዲቕና እምበር ብግብርና ኣይኮናን ጸዲቕና። ስለዚ ብዘይ እምነት ጽድቂ የለን። ሃሌሉያ። ኣምላኽ ናይ እምነት ኣምላኽ እዩ። ስለዚ ከምቲ ኤግዛምፕል ከምጻልኩም፣ መርከብ እግዚኣብሔር ዝተመስገነ ይኹን ባሕሪ ኣለዋ። መርከብ ብባሕሪ እያ ትኸይድ፣ ግን ሞተር ኣለዋ። ባቡር ብሓጺን እያ ትኸይድ። መኪና ብጽርግያ እያ ትኸይድ። ስለዚ ንመርከብ ኣምጺኻ ኣብ ናይ ባቡር እንተሰቒልካያ እንታይ እያ ክትገብር መርከብ? ሕጭጭጭጭ ኢላ እያ ክትወድቕ። ንመርከብ ኣምጺኻ ኣብ ጽርግያ እንድሕር ኣቐሚጥካ ከመይ እያ ክትከውን? ሰንከልከል እያ ክትብል። ንመኪና ኣብ ባሕሪ እንድሕር ኣእቲኻ እንታይ እያ ክትከውን? ክትጥሕል እያ። ስለዚ ነናቱ ኣለዎ። እግዚኣብሔር ከኣ ኩሉ ሰብ ብእምነት ክረኽቦ ደልዩ። ብዘይ እምነት ኣብቲ ናይ ኣምሓርኛ ናይ ትግርኛን ሕጂ ኣብቲ ናይ ትግርኛ የስምሮ እዩ ዝብል፣ ኣብቲ ናይ ኣምሓርኛ ግን የሐጉሶ እዩ ዝብል። ብዘይ እምነት ክልቲኡ ሓደ እዩ። ብዘይ እምነት ንኣምላኽ ዘሐጉሶ የለን። ብዘይ እምነት ኣምላኽ ክሕጎሰልካ ኣይክእልን እዩ። ንድኻታት ገንዘብካ ሃብ፣ ብዙሕ ነገር ግበር፣ ጹም፣ ጸሊ፣ ብዙሕ ነገር ጉየ፣ የበል። ብዘይ እምነት ኩሉ ኮንቱ እዩ። ስለዚ እግዚኣብሔር ናይ እምነት ኣምላኽ እዩ። ሕጂ መገዱ ክንፈልጦ፣ ኩላህና ንፈልጦ ዲና? ቃል እግዚኣብሔር ክዛረቦ ዝደለየ ነገር ስለ ዘሎ ናይ እምነት ኣምላኽ እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ብዛዕባ እምነት ክንዛረብ እንከለና፣ ሃሌሉያ፣ እምነት፣ ሃሌሉያ፣ እምነት ኩሉ ግዜ እግዚኣብሔር ናይ እምነት ኣምላኽ እዩ። ሃሌሉያ። እንሆ እምነት ምርዳእ ኢኻ ኢልዎ ኣሎ። ናይቲ ዘይረአ ነገር ምርዳእ ኢልዎ ኣሎ። ስለዚ እግዚኣብሔር ዝተመስገነ ይኹን። ካብ እምነት ክወፅእ፣ ሃሌሉያ፣ ሃሌሉያ። እዚ ናይ ሎማዓንቲ መልእኽተይ እንታይ እዩ? ጻድቅ ግና ብእምነቱ ብህይወት ይነብር ዝብል ቃል እቲ ፖይንት ክሃርም ከለኹ ምናልባሽ ብናተይ ኤግዛምፕል ከምጽእ፣ ናተይ ኤግዛምፕል ካብ ኤርትራ ጀሚሩ ክሳዕ እዛ ሰዓት እዚኣ ዘለኹዋ ኩነታት፣ ሃሌሉያ። ጽቡቕ ናይ ክርስትና ህይወት ይመላለስ፣ ጽቡቕ ብእምነት ይመላለስ፣ ጽቡቕ ብሓይሊ ኣምላኽ ይመላለስ፣ ጽቡቕ ይመላለስ። ግን ኣብ ገለ ገለ ቦታታት ኣንፈትካ ዘጥፍእ ነገር የጋጥመኒ። ከምቲ ኮምፓስ ኣብ ባሕሪ ምስ ከደት እታ መርከብ እንድሕር ኮምፓሳ ስሒታ ባሕሪ ባሕሪ ኩሉ ሓደ እዩ ዝመስል። ዓለም ክትሪኣ ከለኻ ሓደ፣ ገዛኻ ክትሪኦ ከለኻ ሓደ፣ ህይወትካ ክትሪኦ ከለኻ ሓደ፣ ኩሎም ሰባት ክትሪኦም ከለኻ ሓደ፣ ኣመንቲ ክትሪኦም ከለኻ ሓደ። ከምዚ ዘጋጥመኒ ግዜ ነይሩ። እንታይ ደኣ እሞ ተጋግየ ኣለኹ ማለት እዩ? በየናይ መንገዲ ደኣ ከይደ ኣለኹ? ስለዚ እግዚኣብሔር ይመስገን፣ ተጸለኻ፣ ትጽሊ ኢኻ። ቅድሚ ሕጂ ጸሊኻ ጸሎትካ ስማዕ፣ ቅድሚ ሕጂ ጸምካ፣ ነገራት ይኽፈቱ። ድሕሪኡ ግን እቲ ነገር እንዳተጓዓዝካ ክትመጽእ ከለኻ እንዳኸረረ መጽእ። እንታይ ደኣ ኣላ እዛ ነገር? ትጸውም፣ ገለ ነገር የለን። ትጽሊ፣ ገለ ነገር የለን። እንታይ ደኣ? እንታይ ደኣ እዩ እዚ ነገር ጉዳይ ኢለ ብጣዕሚ ዝደናገረሉ ግዜ ነይሩ። መጽሓፍ ቅዱስ ዋላ ተንበብካ፣ መጽሓፍ ቅዱስ ከማን ፈጺሙ ክኣትወካ ኣይክእልን። ብዙሕ ነገር ተገበርካ። ድሕሪኡ ብቋንቋ እጽሊ ነይረ። እግዚኣብሔር ዝተመስገነ ይኹን። ብቋንቋ እንዳጸለኹ ከለኹ እግዚኣብሔር ጻድቅ ግና ብእምነት ብህይወት ይነብር ኢሉኒ እግዚኣብሔር። እንዳ ኣመንካ ኢኻ ክትነብር ትኽእል እምበር ኩነታት ይቀያየር ኢሉኒ እግዚኣብሔር። ነገራት ከም ናይ ትማሊ የለውን ሎማዓንቲ። ኣነ ንባዕለይ መንእሰይ ከለኹ ኣይኮንኩን ዘለኹ፣ ሕጂ እንዳዓበኹ ከይዳ ኣለኹ። ነፍሲ ወከፍ ከምኡ እዩ። ናይ ትማሊ ዝነበረ ዕድመ ነገራት ይቀያየር ኣሎ። ትደክም፣ ሓይልኻ ገለ ኸውን። ሓደ ሓደ ግዜ እውን ጸሊኻ ቀልጢፉ ጸሎት ኣይተመለሰን። ሓደ ሓደ ግዜ እውን ናይ ነዊሕ ግዜ ጾም ወሲድካ ኣይተሰብረን። ሓደ ሓደ ግዜ እውን ነገራት ድምፂ ሰይጣን ሰብ ትሰምዕ፣ በዚ ከምዚ ዝብል ድምፂ ትሰምዕ፣ እዚ ግበሮ ተዘይጌርካዮ ክትጠፍእ ኢኻ ዝብል ድምፂ ትሰምዕ። ዋ፣ ከመይ ደኣ እዚ ኩነታት እዚ ገለ ትብል። እግዚኣብሔር ተመስገን ይኹን። እቲ ህይወት ከምዚ ናይ ነፍሲ ወከፍ ህይወትና እውን ከምዚ ከም ዝኾነ ኣይጠራጠርን። ንምንታይ ተይልኩምኒ፣ ሕጂ እውን በኢየሱስ እግዚኣብሔር ንሓንቲ ነፍሲ እዩ ዝዛረባ ዘሎ። ምናልባሽ ዝተዓጸወካ ነገር እንድሕር ኣሎ፣ ዝተዓጸወኪ ነገር እንድሕር ኣሎ፣ ምናልባሽ ጸሊኺ ዘይተመለሰ ጸሎት ኣሎ፣ ናይ ነዊሕ ግዜ ጾምን ጸሎትን ወሲድካ እውን ከም ዘለዎ እንድሕር ኣሎ፣ ዘይተሰብረ ኣርዑት እንድሕር ኣሎ፣ ነገራት እናገልገልካ ከለኻ ፍረ ተስኢንካሎም፣ እንሆ ህይወትካ ነዊሕ ዓመታት ኣብ ጎይታ ጌርካ፣ ግን እንታይ ጎይታ እዚ ናተይ ህይወት ኢልካ ሕቶ እንድሕር ትሓትት ኣለኻ ኮይንካ፣ እግዚኣብሔር ከምዚ ይብለካ ኣሎ፣ ጻድቅ ግና ብእምነቱ ብህይወት ይነብር ይብለካ ኣሎ። ምትሕዋስ ኣሎ ክትፈልጥ ዘለካ። ስቕ ኢልካ ኣይኮናን፣ ስቕ ኢልካ እምነትሲ እንዳተፈተነት እያ ትመጽእ። እምነት እንዳተፈተነት እያ ትመጽእ። ሃሌሉያ። ግን እንታይ ዝብለሎ እግዚኣብሔር? ጻድቅ ግና ብእምነቱ ብህይወት ይነብር። እስራኤላውያን ነታ ካብ ምድረ ተስፋ ኣውፂዎም፣ ካብ ምድሪ ተስፋ ምስ ኣውፅኦም ተስፋ ሂቦም፣ ድሕሪኡ ግን ነቲ ተስፋ ስለ ዘይኣመንዎ፣ ብእምነት ስለ ዝደኸሙ፣ ምድረ በዳ ምስ ረኣይዎ፣ ኩነታት ምስ ረኣይዎ፣ እቶም ሰራዊት ምስ ረኣይዎም፣ ደቂ ዓናቕ ምስ ረኣይዎም፣ ኦ፣ እዚኣስ ኣይንኽእላን ኢና። ከምኡ እዩ ክርስትና። ሓደ ሓደ ግዜ ከምኡ እዩ። ሓንቲ ሓፍቲ፣ ብጎይታ ጓል እያ ነይራ። ብሓጺሩ ሲ ጽቡቕ ናይ እምነት ጽቡቕ ሓይሊ ነይርዋ። ደሓር ግን ኩነታት ኣብ ህይወት ሓዳሽ ስለ ዝኾነ ክወቕዓ ጀሚሩ። በቲ ተኸደት፣ በቲ ተኸደት፣ በቲ ተኸደት፣ በቲ ተኸደት፣ ኩሉ ወቕዕዋ። ክሳዕ ናይ ኤምባሲ ናይ ጓላ እውን ኪድ ኢሎም ሰዲጎማ። ሽዑ እንታይ ኢላ ሓሲባ? ዋ፣ ናበይ ክኸይድ ሕጂ? ናብ ጎይታ መጽየ ጎይታ ይመለሰለይ። ናብ ጎይታ መጽየ ጎይታ ይመለሰለይ። ኣሚነ ወላ ሓንቲ ይርኢ ኣለኹን። ናበይ ደኣ ኣለይ ክኸይድ? ድሕሪኡ ቃል ጎይታ ሂዋ። ካባኻ እሞ ናብ መን ክንከይድ ዝብል ቃል ሂዋ። ሽዑ እታ ቃል ምስ መጻኒ ናበይ እሞ ክኸይድ ኢላ በቃ። ናበይ ክኸይድ? ቃል እግዚኣብሔር ግን ጻድቅ ግና ብእምነት ይነብር። ጽባሕ እንታይ ከም ዝኸውን ኣይትፈልጥን ኢኻ። እስከ በሎ፣ ጽባሕ እንታይ ከም ዝኾን ኣይትፈልጥን ኢኻ። እስከ በሎ። ገሌና እኳ ርኢናዮ ኣለና። እተን ዝሓለፍናዮ ኩነታት ርኢናየን ኣለና። ብኣ ንጎይታ ሓዲግናዮ ነርና እንተንኸውን ግን ጠፊእና ነርና። እዚ ሕዚ ዘለና ደረጃ ኣይምበጻሕናን። ዋላ ኣብ ሓዳር፣ ዋላ ኣብ ሓዳርና እውን ሃሌሉያ። ንሕና ሰበይትኻ ለባም ስለ ዝኾነት ኣይኮነትን፣ ሰብኣይኪ ለባም ስለ ዘይኮነ ኣይኮነን። እንታይ ደኣ ናይ እግዚኣብሔር ጸጋ ስለ ዝበዝሐ ካብ ሓዳር፣ ሓዳር ይፍተን እዩ ክነግረኩም ኣነ። ኣይሕሱን እያ እዛረብ ኣለኹ። ግን ቃል እግዚኣብሔር እንታይ ይብለና? ሃሌሉያ። እግዚኣብሔር ንሰበይትኻ ጥበብ ይባ፣ ንዓኻ ጥበብ ይበካ። ስጋ ሕጂ ጸኒሕካ ኣለኻ። ስጋ ሕጂ ጸኒሕና ኣለና። ሃሌሉያ። ቤት ተሃኒጹ ዘሎ ብእግዚኣብሔር እዩ። ሃሌሉያ። ብዓና ኣይኮነን። ሃሌሉያ። ፈተና ዘየለ ኣይኮነን፣ ኩነታት ዘየለ ኣይኮነን። ሃሌሉያ። ደሓር ግን ሃሌሉያ እግዚኣብሔር ተዛ ጓል ሕጂ ኣብ ጽቡቕ ደረጃ ዘላ ኩሉ እግዚኣብሔር ፈቲሕላ ኣሎ። ሕጂ ግን እንታይ ክብል ደልየ? እግዚኣብሔር ዝተመስገነ ይኹን። ጻድቅ ግና ብእምነቱ ብህይወት ይነብር። እስከ በልዎ፣ ከም በሎ እንዳተረዳእኩም ከም በሎ በኢየሱስ ክርስቶስ ስም ሰማያትና ይጽረይ በኢየሱስ ስም። ኣእምሮ ዝሰርቕ ይበተን በኢየሱስ ክርስቶስ። ናይዚ ከተማ መንፈስ ንኣስሮ ኣለና በኢየሱስ ክርስቶስ ስም። በጌታ በኢየሱስ ክርስቶስ ስም ጸለኹ። ሃሌሉያ። ጻድቅ ግና ብእምነቱ ብህይወት ይነብር በልዎ። ሃሌሉያ። ሃሌሉያ፣ ሃሌሉያ። ኣብ ከምዚ ዓይነት ኩነታት ናይ እምነት ቃላት ክተውፅእ ኣለካ። ነገራት ክፅንክሩ ከለዉ፣ ጉዳያት ክተዓፃፀዉ ከለዉ ናይ እምነት ቃላት ክተውፅእ ኣለካ። ንኣብነት ከም በዓል ካሌብ። ካሌብ እታ ነገር እታ ሃገር ምስ ረኣይዋ እግዚኣብሔር ሕጂ ብምድረ በዳ ጥራይ ዝሕልፎም ዘሎ። ብምድረ በዳ ምሕላፍ ከም ዘሎ ፍለጥ ኢኻ። እንታይ ኢሉ? ናብ ምድረ በዳ ክወስዳ እየ፣ ክሓባብላ እየ፣ ኣብኡ ክዛረባ ይብል እግዚኣብሔር። ኣብ ምድረ በዳ ኣብ እቶን ሓዊ ተዓዘብኩኻ ዝብል ጽሑፍ ሞ ኣብ እቶን ቦታ እውን ከም ዘሎ ፍለጥ ኢኹም። ንእስራኤል ከምኡ እዩ ገይሩ። ኣብ እቶን ሓዊ ተዓዘብኩኻ እንታይ ከም ትብል ሰምዓካ ነይረ፣ ኣብ ሓዊ ኣቲኻ ከለኻ እዩ። ፈተና ማለት እዩ። እግዚኣብሔር ዝተመስገነ ይኹን። ኣብዚ ነገር እዚ እቶም ቃል ተውፃል ነቲ ነገር ነቲ ኩነታትካ እንታይ እዩ? እንታይ ኢልና ሕጂ ካሌብ ርእይዋ እዩ። ነቲ ሃገር ከይዶም ክስልዩ ሙሴ ምስ ሰደዶም እቲ ሃገር ብርትዕትን ሓያልን ደቂ ዓናቅ ሰራዊት ዘለዋ ዘይትከኣል እቲ ህንፃ ክትሪኦ ከለኻ ክሳዕ ሰማይ ዝበፅሕ። እዚ መን እዩ ክዋግኡ ነዚ ነገር እዚ መን እዩ ክዋግኡ ኢሎም እቶም 10 በቃ ተስፋ ቆሪፆም ከይዶም እታ መልእኽቲ ሕማቕ ወሬ እዮም ኣምፂኦም። ሎሚ በኢየሱስ ክርስቶስ ኣብ ህይወትኩም ትርእይዎ ዘለኹም ትሰምዕዎ ዘለኹም ዘሎ ኩነታትኩም ተዳ ትዛረቡ ኣለኹም ኮይንኩም ተስኡ ብለኩም ኣሎ እግዚኣብሔር። ተስኡ ብለኩም ኣሎ። ሃሌሉያ። እኽእሎ እየ ኣነ እዚ ጉዳይ እዚ ክሰግር እየ ኣነ በዚ ነገር እዚ በልዎ። እግዚኣብሔር ዝተመስገነ ይኹን። ካብ ኩሎም ናይ እምነት ቃል ዘውፀ ካሌብ እዩ። እንታይ ኢሉ ካሌብ? ሃሌሉያ። ከምዚ ኢሉ እግዚኣብሔር ዝተመስገነ ይኹን። ንኽእላ ኢና ኢሉ። ሃሌሉያ። ዋላ ደቂ ዓናቕ ይሃሉ፣ ዋላ ኩነታት ይሃሉ፣ ዋላ እቲ መንደቕ ክሳዕ ላዕሊ ይብፃሕ፣ ንኽእላ ኢና። ግን እንታይ ተኣማሚኑ ካሌብ? እግዚኣብሔር ምሳና እንድሕር ኣሎ ንኽእሎ ኢና። እግዚኣብሔር ምሳኻ ተሎ ትኽእሎ ኢኻ። ገጢምካ ዘሎ ትኽእሎ ኢኻ። ተዓጻጺካ ዘሎ ኣፍ ደገ ክኽፈት እዩ። ሃሌሉያ። እግዚኣብሔር ዓብዪ እዩ። ዳዊት ከዓ ንጎልያድ ርእይዎ። ንእስራኤል የባጭ ነይሩ፣ የሳቕያ ነይሩ። ንጎ ንጎ ሄ ይብል። ልቦም ሸተት ትብሎ። ሄ ሎሚ ሽግርና ሓደ ሓደ ግዜ ንጎ ንጎ እዩ ዝዛረበና። ኩነታትና ንጎ ንጎ እዩ ዝዛረበና። ግን እምነትና ከያ ተድሕነካ። እምነትካ ኣነ ይኣምን ኣለኹ፣ ኣነ ይኣምን ኣለኹ። እዚ ኩነታት ጽባሕ ንጎ ተረሲዑ ሃሌሉያ ከም ንዝክሮ። ብዙሕ ኩነታት እኳ ኢና ሓሊፍናዮ ረሲዕናዮ ዘለና። ዳዊት ከምዚ ኢልዎ ንጎልያድ፣ መን እዩ ኢልዎ? ሃሌሉያ። ሽዑ ዳዊት መጺኡ ወንጭፉ ሒዙ፣ ጎልያድ ካብ ቆይ መጽኡ። ዳዊት ኢልዎ ቃል ኣውጽኡ። ሎማዓንቲ ኢልዎ ርእስኻ ክትቁረጽ እያ፣ ስጋኻ ኸኣ ንኣሞራ ክኸውን ኢልዎ። ቃል ይውጽእ ኢሉ። እዚ ቆልዓ እኮ ክትወድቕ ኢኻ ኢልዎ። በዚ ነገር እዚ እግዚኣብሔር ዝተመስገነ ይኹን። ከምቲ ዝበሎ ኸኣ ጎልያድ ወዲቑ። እግዚኣብሔር ተመስገን ይኹን። እኽእሎ እስከ በሉ፣ ሃሌሉያ። እኽእሎ እስከ በሉ በኢየሱስ ክርስቶስ ስም። ንኽእሎ ኢና በሉ በኢየሱስ ክርስቶስ ስም። ሃሌሉያ። ንኽእሎ ኢና በሉ በኢየሱስ ክርስቶስ ስም። ሃሌሉያ። ብተፈላለየ ኩነታት ክትሓልፍ እንከለኻ፣ ሃሌሉያ፣ ናይ እምነት ቃል ክተውፅእ ኣለካ። እንታይ ዝብል ዘሎ ሕጂ እቲ ቃል? እቶም ሰለስተ መንእሰያት እንተ ደኣ ርኢናዮም፣ እግዚኣብሔር ዝተመስገነ ይኹን። ኣብ ኣውራጃ ባቢሎን ኣመሓደርቲ ነይሮም፣ ጥዑም ናብራ ነይሮም፣ ምቾት ነይርዎም፣ ንጉስ ምስኦም እዩ። ግን ኩነታት ይቕየር እዩ። ዋላ ምቾት ሃሉ፣ ኣብ ኩነታት ሃልዊ ኣይትሃልዊ፣ ነገራት ዝቕየረሉ ሰዓታትን ሰከንድታትን ኣሎ። ተቐይሩ። ንጉስ ምስሊ ጣዖት ገይሩ፣ ኩልኹም ስገዱ ኢሉ። እቶም መንእሰያት ግን ኣይሰገዱን። እንታይ ኮንኩም ዘይሰገድኩም ኢልዎም። መሊሶምሉ፣ ንሕና ብዛዕባ እዚ ነገር ምላሽ ክንበካ ኣይንኽእል ኢና። እቲ ንሕና ነምልኾ ዘለና ኣምላኽ ግን ካብዚ ሓዊ ከድሕነና ይኽእል ኢሎም። ቃል እዩ እዚ ሕጂ ንሶም። ከድሕነና እንተዘይፈተወ ንሕና ንሓልፍ ኢሎሞ። ናይ እምነት ቃል እዩ እዚ። ብምሉእ ተኣማመንካዮ ነገር የብልካን። ግን ብጎይታ ኢኻ ተኣማሚንካ። እዚ ስኽውለ እዚ ሓዊ እዚ እንድሕር ኮይኑ ብኡ ስገር ተይሉ ጎይታ ክሰግር እየ። በዚ ፈተና እዚ፣ በዚ ዘለኽዮ፣ በዚ ዘለኻዮ ሽግር፣ በዚ ዘለኻዮ ውሻጠ ቤትካ ዘሎ ኩነታትካ ቃል እግዚኣብሔር ሃሌሉያ እንታይ ይብለና ኣሎ? ሃሌሉያ። ጻድቅ ግና ብእምነቱ ብህይወት ይነብር። ሃሌሉያ። ኣእትዎም ኣብቲ ሓዊ። የእትዎም ኢሉ። ነዚ ሕጂ ሰዓት ይዛረብ ክሳ፣ ነዚ ተዘይጌርካዮ ክትጠፍእ ኢኻ ዝብል ነገር ከም ዝመጻካ ፍሉ። ከም በሎ እስኮ፣ ነዚ ተዘይጌርካዮ ክትጠፍእ ኢኻ ዝብል ክመጻካ ይብሎ። ኣነ ግን ኣይጠፍእን እየ በልዎ ሃሌሉያ። ጻድቅ ግና ብእምነቱ ብህይወት ይነብር በልዎ ሃሌሉያ። እንዳ ኣመንኩ እየ ዝነብር በልዎ ሃሌሉያ። እግዚኣብሔር ዝተመስገነ ይኹን ሃሌሉያ። እግዚኣብሔር ዓብዪ ብሩኻት ኣሕዋት። እግዚኣብሔር ዓብዪ ብኩነታት ናይ ኣብርሃም ኩነታት ክትርእይዎ ከለኹም ከዓ ኣብርሃም ከዓ ነዊሕ ዓመታት ናይ ውላድ ጉዳይ ተጸብዩ ግን ቁሩብ ደኺሙ ነይሩ። ናብ ሓደ ቦታ ኣላጊሱ ብዙሕ ግዜ ተጸበናዮ ጸሎት ዘይክምለስ ወይ ድማ ክድንጉየና ይኽእል እዩ። ግና ከዓ ሃሌሉያ እግዚኣብሔር እንታይ ኢልዎ? ሃሌሉያ ኣብርሃም ይብለና ንምእማን በርትዕ እዩ ዝብለና። ንምእማን በርትዕ ይብለና። ንምእማን በርትዕ ይብለና። ሃሌሉያ ኣይደኸመን ይብለና። ሃሌሉያ ስለዚ እግዚኣብሔር ዝተመስገነ ይኹን። ኩነታት ይቕየር እዩ። ስለዚ እግዚኣብሔር ንመኻን ኣደ ቆልዑ ዝገብር እዩ ክትፈልጡ ዘለኹም። ኣሜን እስከ በሉ። ንመኻን ኣደ ቆልዑ ዝገብር እግዚኣብሔር በሉ እስከ ሃሌሉያ። ነቲ ምስኪን ካብ ሓመድ ዘልዕል ኢልኩም እስከ ኣውጁ ሃሌሉያ። ንመኻን ኣደ ቆልዑ ዝገብር ኢልኩም ኣውጁ ሃሌሉያ። ነቲ ምስኪን ሃሌሉያ ካብ ድኹዒ ዘልዕል ይበልዎ ሃሌሉያ። ንድኻ ምስ መሳፍንቲ ዘቐምጥ ይበልዎ ሃሌሉያ። እግዚኣብሔር ዓብዪ ይበልዎ ሃሌሉያ። ሓንቲ ሰበይቲ ዝከረኒ ሓንቲ ናይ ቤተሰብና ሃሌሉያ ናይ ጎይታ እያ። 11 ዓመት ውላድ ኣይወለዱ። እግዚኣብሔር ዝተመስገነ። 11 ዓመት ግን እግዚኣብሔር ፍቕሮም መሊሱ እንዳወሰኸ ይኸይዱ። መሊሱ ፍቕሮም በቃ ንውላድ ሳ ዋጋ ዕዳጋ ኣይተውዎን። ፍቕሮም ሓዳሮም እንዳበርትዐ መፅኡ። ሃሌሉያ እግዚኣብሔር ከዓ እንዳባረኾም መፅኡ። ኣብ መበል 11 ዓመት ግን ቤቲ ትበሃል ጓል ሂቦም እግዚኣብሔር። ሎሚ ኩነታት ኣይክሕዘና የብሉ ነገርና። ሃሌሉያ እግዚኣብሔር ውላድ ይህብ እዩ ክነግረኩም። ንምውላድ እውን ሓይሊ ይህብ እዩ። ሃሌሉያ ውላድ ጥራይ ኣይኮነን ዝህብ እግዚኣብሔር። ሃሌሉያ ሃሌሉያ ፍቕሮም እንዳበርትዐ መፅዩ። ብሰንኪ ውላድ ኣይተጠራጠሩን። ከምዚ ኮይኑ እሞ ከምዚ ኣይበሉን። እግዚኣብሔር ተደልዩ ክበና ይኽእል፣ እንተዘይደልዩ ንሕና ኣብ ዋጋ ዕዳጋ ፍቕርና ሓዳርና ኪዳንና እዩ ንዓና ቀዳማይ እዩ። 11 ዓመት ሃሌሉያ እግዚኣብሔር ውላድ ይህብ እዩ። ገሌና እውን ከምዚ ዓይነት ፈተና ዘጋጠመና ኣሎ። እግዚኣብሔር ይዛረበኩም ኣሎ። ብሰንኪ ዘይምውላድ ብሰንኪ ሓካይም ገለ ክዛረቡ እግዚኣብሔር ብእምነት እዩ መንገዱ ክነግረኩም ኣሕዋተይ። ብሕክምና ኣይኮነን ዝኸይድ፣ ብኩነታት ኣይኮነን ዝኸይድ፣ ሓኪም ዝበሎ ኢምፖርታንት ኣይኮነን ዝኸይድ። ገለ ክብል ይኽእል እዩ፣ ሓኪም ዝረኣዮ ክዛረብ ይኽእል እዩ። ግን እንታይ እዩ ዘሎ? እግዚኣብሔር ጻድቅ ግና ብእምነት ይነብር። እንዳኣመነ እዩ ዝነብር እዩ ጻድቅ። ሃሌሉያ። ስለዚ በዚ ምኽንያት እዚ እግዚኣብሔር ሃሌሉያ ኩነታት ሃሌሉያ ፈተናታት ክሕዘና የብሉን። ሃሌሉያ ሃሌሉያ። ኣብ ሓዳርና ፍቕሪ ክህልወና ኣለዎ። ፍቕርና መሊሱ ብሓዳርና እንዳዓበየ ክመጽእ ክኽእል ኣለዎ። ምስ ኩነታት እዚ ዘይገበርካለይ እዚ ዘየለ ገለ ኣይንበል ይብል ኣሎ እግዚኣብሔር። እንታይ ደኣ ጻድቅ ግና ብእምነቱ ብህይወት ይነብር። መልእኽቲ እዚ እግዚኣብሔር ዝተመስገነ ይኹን። ብእምነት እዩ ዝነብር ጻድቕ። ነገራት ይስለጡ ኣይስለጡ፣ ይሃሉ ኣይሃሉ ግን እግዚኣብሔር ንዓይ ተዛረበኒ ቃል እዩ። ይዛረበኩም ኣሎ ቃል እግዚኣብሔር በኢየሱስ። እዚ መልእኽቲ እዚ ነዚ ቤተክርስትያን እዩ። ሃሌሉያ። ንሰምዖ ብድሕሪኡ እውን ሃሌሉያ። ጻድቅ ግና ብእምነቱ ብህይወት ይነብር። ስለዚ እግዚኣብሔር ዝተመስገን። ነገራት ኣይሰለጡን ኣለዉ። ኩነታት ተዓጻጽዮም ኣለዉ። እቶም ማዕጾታት ተዓጻጽዮም፣ ሎማዓንቲ ተዓጽዮም ኣለዉ፣ ጽባሕ ክኽፈቱ ይኽእሉ እዮም። ናይ እግዚኣብሔር መገዲ ኣይትፈልጥዎን ኢኹም። ናይ እግዚኣብሔር መገዲ መገዲ እምነት እዩ። ስለዚ እግዚኣብሔር ዝተመስገን ይኹን። በዚ ምኽንያት እዚ ሃሌሉያ ሃሌሉያ። ኣብ ካልእ ጽሑፍ ከዓ ሃሌሉያ እግዚኣብሔር ይኽእል እዩ፣ ይኽእል እግዚኣብሔር ዝብል ኣሎ። ሃሌሉያ ይኽእል እግዚኣብሔር ይኽእል እዩ። ኣብ ዘፍጥረት ምዕራፍ 17 ጥቕሲ 1 እንታይ ይብል? ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከዓ ኩን ኢልዎ ንኣብርሃም። እግዚኣብሔር ኩሉ ዝኽእል ኣምላኽ እዩ። ንዕኡ ደልየ ዘለኹ እግዚኣብሔር ኩሉ ዝኽእል ኣምላኽ እዩ። ሕሰብዎ፣ እቲ ጉዕዞ 25 ዓመት ተጓዒዙ ተጓዒዙ ኣብርሃም ወላ ሓደ ተስፋ ኣይነበረን፣ ምድረ በዳ እዩ ነይሩ። ግን ጻድቅ ግና ብእምነቱ ብህይወት ይነብር። እስከ ኹም በሉ እንደገና፣ ጻድቅ ግና ብህይወቱ ብእምነት ይነብር በሉ። እዚ ቃል እዚ ንዘሩባቤል ይብል እግዚኣብሔር፣ እዚ ቃል እዚ ንዘሩባቤል ይብል። ብሓይሊ ይኮነን ብኽእለት፣ ብመንፈሰይ ይብል እግዚኣብሔር። ባዕልኻ ክትገብሮ ኣይትኽእልን ኢኻ። ባዕልኻ ክትገብሮ ኣይትኽእልን ኢኻ። ባዕለይ ክገብሮ ኣይክእልን እየ። እንታይ ደኣ ብመንፈስ እግዚኣብሔር፣ ብሓይሊ እግዚኣብሔር፣ ብጸጋ እግዚኣብሔር ምስ ኣመንካ ንስኻ፣ ምስ ኣመንኪ ንስኺ፣ እንዳ ኣመንኪ ኩነታት ከይሰማዕኺ። ሓንቲ ፊልሚ ክርስትያን ኣኒሜሽን ትበሃል ኣላ፣ ትፈልጥዋ ኢኹም ገሊኹም። ናይ ኦንሊ ክርስትያን ጥራይ እያ ትብል፣ ንክርስትያናት ካልእ ሰብ ኣይርድኦን እዩ። ሓደ ሰብ እዩ ክርስትና ጀሚሩ ማለት እዩ፣ ጎይታ ተቐቢሉ ይጓዓዝ ይጓዓዝ ይጓዓዝ። ድሕሪ እቲ ፊልም ከርእየካ ከሎ በዚ ኸዓ ካልኦት ሰባት ከዓ ይጓዓዙ ኣለዉ በቲ መንገዲ። ህይወት ኦልሬዲ ጉዕዞ እያ ክትፈልጡ ዘለኩም። መወዳእታ ኣለዋ። እንዳተጓዓዙ ከለዉ እግዚኣብሔር ዝተመስገነ ይኹን፣ ገሊኦም ጣዕ ኢሎም ተዓንቂፎም ይወድቁ፣ እቶም ብድሕሪኡ ዝኸዱ ዘለዉ። ናቱ ግን ቀጣን መንገዲ እያ። ንሱ ግን በታ ቀጣን መንገዲ እዩ ዝኸድ ዘሎ። ኣብ ሓቂ ሓቂ እዩ ግን እቲ ነገር። እግዚኣብሔር ዝተመስገነ ይኹን። ከምዚ እንዳኸዱ ከለዉ ንገሊኦም በቃ ገሊኦም ደኺሞም ይወድቁ። ምስ ወደቑ ኣይትስኡን እዮም። ሃሌሉያ። እቲ ሰብ ግን ሃሌሉያ ስቕ ኢሉ ይቐጥል መገዲ ዝኸይድ ዝኸይድ ነዊሕ ግዜ ይኸይዱ። 25 ዓመት ኢሉ ዝፅሕፈልካ ይኸይድ። እንደገና 50 ዓመት፣ 50 ዓመት ዝኾነ ከምዚ ናተይ ጨጉሪ እቲ እንታይ ገይረሉ ዘለኹ ትፈልጡ እዮም ሓቀይ? የዳናግረና ኣሎ። በዓል ሰብኣይኪ ትንታ ተኸዲኑ እዩ ኣዳናጊርና ኢሎማ ንምሕረት ሓደ ግዜ ኣቦኣን ኣዲኣን ኣብቲ መርዓና ቲንታ እየ ገይረ ነይረ። ወይ እዚ ሰብኣይ ክባ ጨጉሩ ቀለም ለኽዩ ኣታሊልና ኢሎማ። ከምኡ ገብር ነይረ፣ ሕጂ እውን ከምኡ ገብር ኣለኹ። ካብ ቁልዕነት ሽበት ወፂኡ ደሓን ኣይትሓዙለይ። በዚ ምኽንያት እዚ 25 ዓመት ዝብል ተፃሒፉ ትሪኦ። እሱ ኸዓ ስቕ ኢሉ ዝኸይድ በቃ ስቕ ኢሉ። ክርስትያን ግን ሃሌሉያ እንደገና 50 ዓመት ሽዑ ጨጉሩ ሸየበ። ኩሉ ነገር ሽዑ እንዳዓበየ መፂኡ። እዚ ገፁ ቁሩብ ድኻም ኣሎ፣ ግን ናይቲ ጉዕዞ ዝመፆ ግርምታት ቁሩብ እኳ እንዳዓረገ መፂኡ። ድሓር ቁሩብ እቲ ዝኸዶ ዘሎ መገዲ ልዕል ክብል ጀሚሩ። ክኸይድ ጀሚሩ። ክኸይድ ጀሚሩ። መልሱ እቲ መገዲ ልዕል ኢሉ ክኸይድ ጀሚሩ። እቲ መገዲ እንዳለዓለ እንዳለዓለ ከይዱ። ድሕሪኡ ናብ ጎይታ ከይዱ ማለት እዩ። እግዚኣብሔር ዝተመስገነ ይኹን። ኣብ ጉዕዞ ህይወትና ክርስትና ከምኡ እዩ ክቡራት ኣሕዋተይ። እቲ መልእኽቲ መጀመርያ ብዙሕ ግዜ ዕጭውጭው ዝበሉ ኣፍ ደገታት ኣለዉ። ብዙሕ ግዜ ምድረ በዳታት ኣለዉ። ትሓልፎም ኩነታት፣ ቻለንጅታት፣ ምስ እግዚኣብሔር ዘማጉተካ ነገር ኣሎ። ኣነ ውሉድካ ከለኹ፣ ኣነ ከምኡ እብል ነይረ ቀደም፣ ኣታ ጎይታ ደቀይ ኣይመፁን እዮም፣ ስድራ ቤተይ ኣይመፁን እዮም። እንሆ እዞም ኩሎም እትሪኦም ዘለኻ መኪና ይቕበሉ፣ ብኣየርፖርት ኣነ ኣይቅበልን ድየ፣ መዓስ ድየ፣ ገለ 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 ኢለ። እግዚኣብሔር ሓንቲ መዝሙር ሂብኒ። ኣብቲ ምዱብ ግዜ ንስኻ መልሲ ናይ ሕቶይኻ፣ ኣብቲ ምዱብ ሰዓት ንስኻ መልሲ ንብዓተይ ኢኻ። ሽዑ ተናሲሐ። ሶሪ ጎይታ ኢለዮ። እግዚኣብሔር ብመዝሙር ይዛረብ እስከ በልዎ። ኣብ ልዕሊ ኩነታተይ ሎሚ ደው ኢለ ተኣምራትካ ክእውጀ ኣነ፣ ኣብ ልዕሊ ነገራተይ ሎሚ ደው ኢለ ኣምላኽነትካ ክእውጀ ኣነ፣ ክእውጀ፣ ክእውጀ ኣነ፣ ኣምላኽነትካ ክእውጀ ኣነ። ኣብ ልዕሊ ነገራትኩም ኣውጁ። ኣብ ልዕሊ ኩነታትኩም ኣውጁ። ኣብ ልዕሊ ነገራትኪ ኣውጂ። ኣብ ልዕሊ ተዓጸወኪ ማዕጾ ኣውጂ። ኣብ ልዕሊ ነገራትኪ ኣውጅ። ሃሌሉያ። ህይወት፣ ላይፍ፣ ህይወት ዘጸኣትን ዘዳግምን እያ። ግዜ ክልከከ ኢየሱስ። ህይወት ዘዳግምን ዘጸኣትን እያ። እግዚኣብሔር ዝተመስገነ ይኹን። ሃሌሉያ። ህይወት ዘዳግምን ዘጸኣትን እያ። እግዚኣብሔር ዝተመስገነ ይኹን። እንዳወዳእኩ መጽአ፣ ክብሪ ንኣምላኽ ይቅጽል እየ። በዚ ምኽንያት እዚ እንታይ እዩ? ጻድቕ ብኹነታት ክሓልፍ እንከሎ፣ ጻድቕ ብኹነታት ክሓልፍ እንከሎ ኩሉ ግዜ እንታይ እዩ ዝዝክር? ትማሊ ዝሓለፎም ዓወታት እዩ ዝዝክር። ትማሊ ዝሓለፎም፣ ትማሊ ኣበይ ነይሩ? ዘጸኣት ከመይ ነይሮም እስራኤላውያን? ኣብ ምድረ በዳ ኣብ ባርነት ነይሮም። ባሕሪ ከፊሉ ኣውፅኦም፣ ብምድረ በዳ ገይሩ ኣብታ መዓርን ወሓይዝን ጸባን እትዎም። ዘጸኣት እዚ ህይወትካ ከምኡ እያ። ኣብ ከመይ ኩነታት ነይርካ? ካበይ መጺኻ? ትማሊ እግዚኣብሔር ከመይ ዓይነት ዓወት ሂብካ? ኣብ ልዕሊ ጸላእትኻ፣ ኣብ ልዕሊ ነገራትካ፣ ብህይወት ምንባርካ። እዚ እቲ ጻድቕ ግና ብእምነቱ ብህይወት ይነብር ዝብል ጽሑፍ ስለ ዘሎ ምሳኻ እዩ። እዚ ነገር እዚ ምስ ኮነ እግዚኣብሔር ዝተመስገነ ይኹን። እታ ዘዳግም ትብል ከኣ እንታይ እያ? እቲ እግዚኣብሔር ዝገበረልካ ከይትርስዖ። ከምኡ እስከ በሉ፣ እቲ እግዚኣብሔር ዝገበረልካ ከይትርስዖ። እቲ እግዚኣብሔር ትማሊ ዝገበረልካ ከይትርስዖ። ኣብ ስድራ ቤትካ ዝገበሮ፣ ኣብ ህይወትካ ዝገበሮ ከይትርስዖ እዩ ዝብል ዘዳግም። ሃሌሉያ። እዚ ሕጂ ዘሎ ቅድሜኻ ተቐሚጡ ዘሎ ቻለንጅ ኸ? ሃሌሉያ። ትማሊ እኳ ዘሕለፍካኒ፣ ዘይስገር ደስገልካኒ፣ ከመይ ኢለ ክጠራጠርካ ዝብል መዝሙር ትዝምር። ትማሊ እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እየ እሞ ዝጠራጠረካ? ከይኮነ ግዳ ይእመነካ። ከይኮነ ከሎ ክትእመኖ ኣለካ። ኣዋጅ ብኣዋጅ ክግልበጥ ይብለኩም ኣለኹ። ሃሌሉያ። ኣዋጅ ብኣዋጅ ክግልበጥ እዩ። ሃሌሉያ። ትማሊ ዘሕለፈኪ፣ ትማሊ ዘሕለፈካ እቲ ብርቱዕ ኩነታት፣ ሕጂ ግን እግዚኣብሔር ቀሊልና። ሃሌሉያ። ኣብ ልዕሊ ኩነታትኩም ኣውጁ። ሃሌሉያ። እታ በኣምሓርኛ ናይ ሌላ ሓፍትና ኸዓ ችግር የሚባል ነገር አታውቅም፣ ምን ሆነ ብለህ አትደነግጥም፣ ምን ሆነ ብለህ አትደነግጥም። ስለዚህ ዝም ብዬ አመልክሃለሁ፣ ስለዚህ ዝም ብዬ እዘምራለሁ። ኣውጅ ኢና ክመጽእ ሎማዓንቲ። ሃሌሉያ። ስለዚ እግዚኣብሔር ችግር ዝበሃል ኣይፈልጥን እዩ። ኩነታት ዝበሃል ኣይፈልጥን። ኣብ ቅድሚ እግዚኣብሔር ወላ ሓደ ነገር እዩ። ኣብ ቅድሜና ምናልባሽ ክኸብደና ይኽእል እዩ። ሃሌሉያ። ናብ ዘካርያስ 4:6 ክወስደኩም እየ። ኣየንብብን እየ ሎማዓንቲ መጽሓፍ ቅዱስ ትፈልጡ ኢኹም። ኣብ ዘካርያስ 4:6 ከምዚ ይብል፣ እዚ ይብል፣ እቲ ንዘሩባቤል ዝኸውን ቃል እዩ። ሎማዓንቲ ቃል እግዚኣብሔር ሂብካ ኣሎ በልዎ። ሎማዓንቲ እግዚኣብሔር ቃል ሂብካ ኣሎ በልዎ። ጻድቅ ግና ብእምነቱ ብህይወት ይነብር በልዎ። ጻድቅ ግና ብእምነቱ ብህይወት ይነብር። እዘን ተሪፈን ዘለዋ መዓልታት፣ ሃሌሉያ፣ እንዳኣመንካ ክትነብር እዩ እግዚኣብሔር ዝዛረበካ ዘሎ። ምስ ኩነታት ኣይትጋጮ፣ ምስ ነገራት ኣይትጋጮ። እንዳኣመንካ ካብ ምእማን ሓሊፍካ ዘዋጻካ ነገር የለን በልዎ። ኣነ ርእየ እየ፣ ኣንፈታ ዘጥፈአት መርከብ ኮይነ ነይራ ኣብ ህይወተይ ርእየ እየ። ሃሌሉያ። ናበይ ከም ዝኸይድ ብዙሓት ሰባት ከምኡ እዮም ዝብሉ። ፈቲና እኳ ኢና እቲ ክርስትና ኣበይ ኢና? ኣይተፈወስናን። ጻድቅ ግና ብእምነቱ ብህይወት ይነብር። እንዳለዓለ እግዚኣብሔር ኣሰራርሑ ትፈልጡ ኢኹም። ፈሊጡ ባዕሉ ማዕጾ ይዓጾ እዩ እግዚኣብሔር። እምነትካ ከበርትዓካ ክብል። እዚ ምስጢር እዩ። ምስ ኩነታት ኣይትናጎጹ፣ ምስ መንደቕ ኣይትናጎጹ። መርገም ኣይኮነን ዝሓልፈካ ዘሎ። ተረጊሙ ይብሉካ ንስኻ ኣይተረገምካን። ብሩኽ ኢኻ ንስኻ፣ ምሩቕ ኢኻ። እዚ እቲ ንዘሩባቤል ዝኸውን ቃል እዩ። ስለዚ ሃሌሉያ፣ እዚ ንዘሩባቤል ዝኸውን ቃል እዩ። ኣታ ዓብዪ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ብሓይሊ ኣይኮነን ብኽእለት፣ ብመንፈሰይ። እስከ ከም በልዎ። ኣታ ዓብዪ ጎቦ በልዎ። ኣብ ቅድመይ በልዎ። ሽምኩሞ ትብሉ። ጎልጎል ክትከውን ኢኻ በልዎ። ብሓይሊ ኣይኮነን በልዎ። ብኽእለት ኣይኮነን፣ ብመንፈስ እግዚኣብሔር እዩ። ኩላና ሓፍ ንበል ንጸሊ በኢየሱስ ክርስቶስ።